ከምዚ እውን ኣሎ፣ ኣውስትራልያዊ ፖለቲከኛ ቤን ዳኪንስ ስሙ ናብ ኣውስትራልያዊ ትራምፕ ቀይሩ። ፖለቲከኛ ንነብሱ ብስም ፕሬዚደንት ኣሜሪካ ምጽዋዕ ኣቓልቦ ንምርካብን ንፖለቲካዊ መርገጺ ትራምፕ ዘለዎ ድጋፍ ንምግላጽን ምዃኑ እውን ገሊጹ። What? Bro, what are you talking about, man? እዚ ብሓድሽ ስም ኣውስትራልያዊ ትራምፕ ዝጽዋዕ ሰብኣይ ኣባል ላዕለዋይ ባይቶ ምዕራብ ኣውስትራልያ ኮይኑ፣ ኣድናቒ ናይቲ ጸረ ጸጋማዊ ፖለቲካዊ መርገጺ ዘለዎ ዶናልድ ትራምፕ ምዃኑ እውን ገሊጹ። ሰብኣይ ከም ዶናልድ ትራምፕ ሰፊሕ ምውጻእ ነዳድን ጋዝን ዝድግፍ ኮይኑ፣ ኣብቲ ክቡር ኦሲ ትራምፕ MLC ብዝብል ስም ዝኸፈቶ ሓድሽ ናይ ኤክስ ገጹ፣ ንዶናልድ ትራምፕ ኣብ ቤት ጽሕፈቱ ደውሉ ክብል እውን ጽሒፉ። እቲ ፖለቲከኛ ኣብ ልዕሊ ገዛኢ ሰልፊ እታ ሃገር ዘለዎ ተቓውሞ ንምርኣይ ስሙ ከም ዝቐየረ እውን ይነገር። ነዚ ስዒቡ መራሒ ሰልፊ ምዕራብ ኣውስትራልያ ሮጀር ኩክ ንተግባር እቲ ፖለቲከኛ ነቒፉ፣ ኣቓልቦ ዝደሊ ምርሳዕ እዩ ክብል እውን ገሊጹ። ስካይ ኒውስ ብተወሳኺ ኣብ ዝቕጽል ወርሒ ክፍለ ግዝኣት ምዕራብ ኣውስትራልያ ምርጫ ከም ዘካይድ ተሓቢሩ። የቐንየልና። No! No!